مس خبركن تخاتلتي سومناو مدب سبورت زمت قدام بحث السنة نايز عمت سبورت وددر شامبيونس ليج أوروبا كلبات ريال مدريدن بورسيا دورتموندن بز السلاسة الأوتوتا مفتسم تقبروليو نايلوم مساندونا أبز زعبازي أتوكيرلو نخت كتاتلونا بخبري عدمنا نقرب لكم وددر كعسو أجري شامبيونس ليج كلبات أوروبا عمت سبورت كل تشحن إسران سلستن كل تشحن إسران أربعتن زسعب قدام حد سنة أمونغو سبانيويت كلب ريال مدريدن جرمناويت كلب بوروسيا دورتموندن بزكايد قدام كزازميو إذا ساعات 10 مشت تجمر قدام 9 شهر عزبتي أبزت أنا قد أب كتما لندن عباي بريطانيا تدوكينو أبزر كب ستاديوم ويمبليو كسالت نايلوم زمن وددر شامبيونس ليج كلبات أوروبا نمبل سوسان تشعتن جزي استخايدك خونن كلو أبشحن تشعتن 209 كلتن عمت أمرت سمو كابوانجا أوروبا ناب شامبيونس ليج أوروبا لويتو بحد شاقباب كاوزود دب ندحر دما نمبل 30 كلتن اوان مخانيو بوروسيا دورتموند نفرنساويت كلب باريس سان جيرمان أفرق فتصامي بدمر وصيت كل التبزير الرتيعة نابز مدرخ أبز بتحاتلو ريال مدريد دما نجرمناويت كلب باير مونيك دراماتيكاو بزخونة من قدي 4-3 عالية أبز نايمود داتا معرف رقيصة ستاديوم ويمبلي أب كل تشحن شوعتن بزمناو ملكع تهانيتو أو أقلقلوت كابزوع لندحاريخون كدميو بحاف الشاشة وعتكزي بابو نتعذب تقدم فتسامي شامبيونس ليج أوروبا أرحيو إذن يزمت قدام دما نشاموناي اوان كخون نكلو بدحر تهادسو زود الدركاء نناي كل تشحن 10 كومون كل تشحن 10 ورايدا ميركا نسال سايكزيو إذا كانت أبشحن 999 نيتاليويت كلب جوفنتوس 3-1 حميقة عود تخوينا قدم 10 عمد دما أب تاريخ زود الدر نمجمر يقزي كل الجرمناوين كلبات أب مزازمئة أب سترخبالو بباير مونيك كل بحادة السعيرة جرمناوين ماتس هوملسن ماركو رويسن توم كلتا أب كل تشعن 10 أبالات كلب دورتموند كوينوم أبز مدرخزي أنصار باير مونيك زتت أوتون كساب حجي مسغانتا تريفهم زلون يوم أب أوروبا وددر أم فتسمتا معرف 3 جزين لأنو زتت أوتا كلبات دورتموند حويسكا 10 شوعتين مدريد بشنخا 10 شوعات جزي أم فتسمتا توادغا أبتا 14 العلواي إد حساب موتا كبرهوسن زبس حوانا جو شامبيونس ليج ونينا تركب إذا كانتا أب قرب أوان تصواء زل على اللوكستات قدم خلت عمتات كوينو أب تعلت إن ليفربول 1-0 بليتساتا نمودات أوان كاب قد انفتس أمت رائداز وطأت اللوخاء أب شحن 981 نيو جرمناوينن سبانياوينن كلبات حد أبززلع على بركنايز وددر كفالما حجن شاموناي قزي خوينو قدميو أبز نبرة 4 تركب نتعوت بمعرة تمايلا نوء إذا دما باير مونيك أبشحن 974 نأتلتيكو مدريد أب كل التشح نفالنسيا سيوم كتبلن كلا ريال مدريد كأ أبشحن 960 نايتراخت فرانكفورت أب كل التشحن كلتن نباير ليفركوزن أسجيدا وقبل الكوينة مدريدن دورتموندن قدم لومي 14 جزي تراخيبا كابزي اتشدشته بعوت مدريد اتسلسته بالعلوائي دورتموند كفتسام كلو حموشت اوانات دما معرب زخونه وصيت تفلالين نايز حلف ركب زن كل تغانتات تصم غولاي ترايون قدماتن 43 غولات افريو بغمغم اب حد صوتا 3.07 شتات مخانيو إذا حجي تدالينا لو زلوا قدام جن نوانجا كم مخانو متن تنقا زعبلو صوتا كم زنت أبارو ردو نجاريو أبز حلفو 4 تختاتل تعمتاس تسلاسلو مزازم صوتا شامبيونس ليج محير تنقا زعبلو بمنباروم 1-0 بزخونة وصيت رايوم تفتسيموم لومخا كما يكخونيو ستاديوم ويمبلي كملو سهيو بوروسيا دورتموند لوم زمن أفلما كلتا مخفتت أوتاتات بباريس سان جيرمان كلتا 0 بمسعرة مس إيسي ميلان كا 0-0 بمفلايا بزحات وقنات أيكونون دونا وانشاخت بتصح كابوج لآن بزغطس المدرخ كتساقرون أي تتسبيون أبز سعبو أنصار نيوكاسل زقبرتون أي كلتا أقرق قطمات قن أب كلتي أولداتا كيد فرت بمعواتا من قدا أتاتيحا بدحريقو قبل علي إيسي ميلان بمترنعا خاء قنا حدث صوتا تريفوا خلو أم مدرخ أو دي أكام حلاف أتيا أبزغط سألك سافر كفت ساميس تزرقح معرف ني بي اس في ايندهوفن نأتلتيكو مدريدن باريس سان جيرمان تحاحيسا نام مزازمن بمغرب بقللو زي تتساعد غانتا مخانا أرئيا نعوت زاغانتا دراخت رازلوم اتوم وصيت غانتوم بزي قدس أكسجين كوينوم تنفاس سخونوا بسراويت شفارز قلبن زفلتو دقفتايوم
እዞም ልዕሊ 81,000 ተዓዘብትን ዝሕዝ ስታድዮም ቬስትፋለን ቅጽጽ ኢሎም ዝመልእዎ ደገፍቲ ብብዝሒ ናብ ስታድዮም ዌምብሊ ብምውሓዝ ከም ልሙድ ከመበል 12 ተጻዋታይ ንጋንቶኦም ድርዕ ስለ ዝኾንዋ ዶርትሙንድ ንዓወት ኣብ ትገብሮ ቃልሲ ዓብ ጽልዋ ክህልዎም እዩ 4 ተኸላኸልቲ 3 ኣከፋፈልቲ ማእከል ሜዳ 2 ቁልጡፋት ኣጥቃዕቲ መስመር ክንፊ ሓደ ቀንዲ ጥቃዓይን ሰሪዓ ምጽዋት ተዘውትር ዶርትሙንድ ቅዲ ኣጻዋውታኣ ንዘይብተኽ ዋሕዚ ኩዕሶን ብዝተፈላለየ ኣማራጺታት ጸቕጥን ምፍጣርን ዝምችእ እዩ ካብ 2010 ጀሚሩ ኣብ ዝተፈላለየ እዋን ኣብ ዝተፈላለየ ጽፍሕታት ስልጠና ክለብ ዶርትሙንድ ዝሰርሐን ካብ 2022 ንድሓር ድማ ቀንዲ ዓላሚ ኮይኑ ዝዓይ ዘሎ ጀርመናዊ ክሮኤሽያዊ ዓላሚ ዶርትሙንድ ኤድን ተርዚች ዝሓለፈ ዓመት ኣብ ድርኩኺት ክብሪ ሻምፒዮን ቡንደስሊጋ ጀርመን በፂሑ ኣብ መወዳእታ ደቃይቅ ከም ዝተዓንቀፈ ዝዝከር ኮይኑ ሕጂ ከዓ ኣብ ኣፍ ደገ ክብሪ ሻምፒዮን ኤውሮጳ ረጊጽሉ ኣብ ዘሎ እዋን ዳግማይ ካብ ዓወት ንኸይዕንቀፍ ብዙሕ ስራሕ ይጽበየሎ ቆመንኡ ክብለጠ እናበለ ኣታው ወጻእ ብቕዓት ዘየንጸባርቕ ዩልያን ብራንድት ምስ ዶርትሙንድ ኣብ ዝጸንሓሉ 4 ዓመታት ኣብ ነፍሲ ወከፍ ዓመት ኣብ ልዕሊ 4 ጸወታታት እናተሰለፈ ብክልተ ኣሃዛት ዝቝጸር ጎላት ከበርክት ዝጸንሐ ቐላሲ ማእከል ሜዳ እዩ እዚ ከም ሓኸለ ናይ ዛጋንታ ዝግለጽ ተጻዋታይ ከሞትሩ ጋንትኡ ዝለዓለ ሓላፍነት ኣሰኪማቶላ 12 ዓመታት ብማልያ ክለብ ዶርትሙንድ ዝተጻወተን ኣብ 428 ዝተሰለፈን ጀርመናዊ ማርኮ ሮይዝ ብድሕሪ እዚ ውድድር ካብ ጋንትኡ ከም ዝፋኖ ድሮ ዕላው ገይሩ እዩ እዚ ኣብ ዝሓለፈ ቀረባ እዋን ብኣሰልጣኒ ኤድን ተርዚች ህያው ቅርሲ ተባሂሉ ዝተገልጸ ኣብ 2012 ካብ ቦሩሲያ ሞንሸን ግላድባሽ ድሕሪ ምምጽኡ 170 ጎላት ብምእታው 131 ቀረብ ሸቶታት ዝገበረ እናከፋፈለ ዘጥቃዕ ተጻዋታይ ዶርትሙንድ ተዳተዓዊታ እዚ ናይ ቀዳም ጸወታ ግርም መሰናበቲ ክኾነሉ እዩ በአንጻራዊ ወገን ብድሕሪ ምዝዛም ኤሮ 2024 ጫምኡ ከም ሰቅል ኣብ ዝሓለፈ ሰሙን ብወግዕ ዘፍለጠ ሓደ ካብ አንቃሳቅስቲ ሞተራት ሪያል ማድሪድ ኮይኑ ዝተዋስአን 4 ጽዋዓት ሻምፒዮንስ ሊግ ኤውሮጳ ዝሰፍሰፈን ወዲ ሃገሩ ቶኒ ክሩዝውን እዚ ግጥም ፍጻመ ብተመሳሳሊ ተወሳኺ ዋንጫ ደሊቡ ዝሰናበተሉ ጽቡቕ አጋጣሚ ኮይኑሉ ማድሪድ ኣብ ሻምፒዮንስ ሊግ ኤውሮጳ ኩሉ ግዜ ማድሪድያ እዛ ጋንታ ነዚ ውድድር ከም ከብዲ ኢዳ ዝፈለጠቶን ኣመና ዝመለኸቶን ኣብ ርእሲ ምዃና ካብ ኣዋጣሪ ኩነታትን ጸቕጥን ኣብ ውዱእ ሰዓት መሰሲላ ክትወፅእ ከም እትኽእል ብተደጋጋሚ ዘርኣየት ተሞክሮ ዝመልኣ ክለብ እያ ኣብዚ እዋን ከዓ እታ ጋንታ ብምልእታት ኹን ከምኡውን ቪኒሺየስ ጁኒየር ቢሊንግሃምን ክሩዝን ዝኣመሰሉ ተጻወታን ኣብ ጥርዚ ብቕዓትን ኣቃውማን ይርከቡ ስልቲ ኣጻዋውታ ማድሪድ ኣብ ኩነተ መጥቃዕትን ምክልኻልን እናሻዕ ዝለዋወጥ መልሰ መጥቃዕቲ ኣብ ትገብረሉ ድማ ኣዝዩ ፈጣንን ዘይጽወርን እዩ ኣብ ምጅማር እዚ ዓመት ስፖርት ዓበይትን ኣዛረብትን ካብ ዝነበሩ ምስግጋራት ተጻወቲ ፈጺሙ ናብ ማድሪድ ዝተጸንበረ ቅርሲ ማድሪድ ዘይነዲን ዚዳን የዘውትራን ዝነበረት ማልያ ቁጽሪ 5 ዝለብስ ዩዱ ብሊንግሃም ናብ እስጳኛ ኣብ ዝገዓዘሉ ብቕዓቱ ደርማስ ጽሚት ተገይሩሉ ነቲ ባዕሉውን ዝኣመነሉ ብደገፍቲ ታጋንታ ዝተጻዕኖ ጾር ተስፋ ክውን ንምግባር ንዘጓነፎ ማህረምቲ እግሪ ብምጽዋር ሸቱታት ኣብ ምቕጻርን ኣብ ምቕራብን ብኣድማዕነት ብምውስኡ ምስ ደገፍቲ ማድሪድ ትርኑዕ ፍቕሪ ክምስርት ክኢሉ እዩ እዚ ካብ 2020 ክሳብ 2023 ኣብ ትሕቲ ዶርትሙንድ ኮይኑ ዝተጻወተ እንግሊዛዊ ኣብ ጀርመን ኣብ ዝነበረሉ ኣብ 132 ግጥማት 24 ጎላት ጥራይ ኣበርኪቱ 25 ሸቶ ዝኾና ኩዓሳሱ ከመቻችእ ከሎ ምስ ሪያል ማድሪድ ብድሕሪ ምጽንባሩ ዘንጸባርቆ ብቕዓት ግን እጹብ ድንቂ ነይሩ እዚ ወዲ 20 ዓመት ኣከፋፋሊ ኣብ 4 ግጥማት ጥራይ 23 ሸቶታት ኣብ ርእሲ ምዝጋቡ ሓደ ካብቶም ኣብዚ ዓመት ንሽልማት ባሎን ዶር ክዕወተሉ ይኽእሉ እዮም ተባሂሎም ካብ ዝጥቀሱ ተጻወቲ ኮይኑ ይርከብ ኣብዚ ስዕብ መዓልታት ኣብ ስታድዮም ዌምብሊ ኣንጻር ዓርኩን ወዲ ሃገሩን ገጢሙ ብዓወት ንኸሰራስሮም ከዓ ሕጂ እውን ከቢድ ሓላፍነት ተሰኪሙሎ ካብ ዶርትሙንድ ናብ ማንቸስተር ዩናይትድ ብድሕሪ ምሻጡ ብቕዓቱ ታሕቲ ወሪዱ ዝነበረ ጃዶን ሳንቾ ብልቓሕ ናብ ዶርትሙንድ ምስ ተመልሰ ጠፊእዎ ዝነበረ ብልጫታቱ ረኺቡ ኣብ ጽቡቕ ቁመና ይርከብ ነዚ ብልጫታቱን ማሕረ ዝኾነ ቁመኑኡን ዝመጽእ ቀዳም ዓቂቡ ናብ ዓወት ከምርሕ እንተደኣ ኮይኑ ንእንግሊዛዊ መዘንኡ በሊንግሃም ምስ ብጾቱ በሊጹ ክወፅእ ኣለዎ ካልእ ዝሓየለ ኣጽዋር ማድሪድ ልዑል ምልከት ምሽካዕን ምፍጻምን ቅልጣፈ ዘለዎን ብራዚላዊ ኣጥቃዓይ ቪኒሺየስ ጁኒየር እዩ እዚ ተጻዋታይ ጽኑዕ ሓለዋ እንተዘይተገይሩሉ ልዳድ ዶርትሙንድ ብቐሊሉ ክደፍር ምዃኑ ብዙሓት ይሰማምዑ
ኣብ 2022 ኣብ ልዕሊ ሊቨርፑል እንኮን መዕወቲትን ጎል ዘመዝገበ ቪንሺዮስ ቀዳም እንኩላይ ንልዳት ዶርትሙንድ ተዳጢሒሱ መበል ሻሙናይ ተጻዋታይ ኣብ ክልተን ልዕሊኡን መዛዘሚ ጸወታ ሻምፒዮንስ ሊግ ኩዕሶም ሰኪዐት ዘራኸበ ተጻዋታይ ክኸውን እዩ። ፔፕ ጓርዲዮላ ቦብ ፓይስሊ ዚነዲን ዚዳን ከም ዓለምቲ ነፍሲ ወከፎም 3 ግዜ ዕውታት ዋንጫ ሻምፒዮንስ ሊግ ኤውሮጳ ክኾኑ ከለው ምስ ክለብ ኤሲ ሚላን 2 እዋናት ምስ ክለብ ሪያል ማድሪድ ብተመሳሳሊ 2 እዋናት ብድምር 4 ግዜ ነዛ ጽዋእ ዝሓቆፈ ኢጣልያዊ ዓላሚ ማድሪድ ካርሎ አንቸሎቲ ድማ ብብስሒ ዓወቱ ልዕሊ ኩሎም ይስራዕ። ንሪያል ማድሪድ ኣብ 2014 ላ ዴቺማ ወይ መበል 10 ጽዋእ ሻምፒዮንስ ሊግ ኤውሮጳ ዘግዘማ ካርሎ አንቸሎቲ ኣብ 2016 ምስታ ክለብ ብድሕሪ ምፍላዩ ኣብ 2021 ዳግማይ ብምምላስ እቲ እንኮ 4 ግዜ ዕውት ዝውድድር ንምዃን ዝበቕዐ ኣሰልጣኒ ተባሂሉ ንስሙ ኣብ መጽሓፍቲ ታሪኽ ከስፍር ክኢል እዩ። ብተወሳኺ እውን ኣብ ዓመተ ውድድር 2021-2022 ንማድሪድ ሻምፒዮን ላሊጋ ብድሕሪ ምግባሩ ኣብ ሃገራት ኢጣልያ፣ እንግሊዝ፣ ፈረንሳ፣ ጀርመንን ስጳኛን ፈላሚ ዘውዲ ሻምፒዮን ዝደፍአ ዓላሚ ንምዃን በቂዑ። ካብ 2016 ክሳብ 2018 ንባየር ሙኒክ ካብ ዝኣለየሉን ኣብ 2016-17 ነታ ጋንታ ናብ ክብሪ ሻምፒዮን ቡንደስሊጋ ጀርመን ኣብ ዝመርሓሉን ምስ ዶርትሙንድ ብዙሕ ግዜ ዝተፋለመ ወዲ 64 ዓመት አንቸሎቲ ኣብዚ ድሕሪ 3 ዝካየድ ጸወታ ዓወት እንተዳ ተደሪሩ ብ5 ጽውዓት ሻምፒዮንስ ሊግ ክብረ ወሰኑ ከደልድልዩ። በዚ ዓወት ብጀካ አንቸሎቲ ተጻወቲ ሪያል ማድሪድ ክሮኤሽያዊ ሉካ ማድሪች ከምኡውን ስጳኛዊ ዳኒ ካርቫኻል እውን ናይ ሻምፒዮንስ ሊግ ብዝሕ ዋንጫኦም ናብ 6 ክብከብልዎ ብምዃኖም ስሞም ብማዕረ ምስ ስጳኛዊ ፓኮ ጌንቶ ኣብ መዝገብ ክብረ ወሰን ከንብርዮም። ሓሽከት ኣፍቃሪ ኩዕሶ እግሪ ህዝቢ ዓለም ብሃንቀውታ ኣብ ዝጽበያ ዘሎ ትስዕብ ዕለተ ቀዳም ብወገን ዶርትሙንድ ኮበል፣ ራየርሰን፣ ሁመልስ፣ ሽሎተርቤክ፣ ማትሰን፣ ቻን፣ ዛቢትሰር፣ አዴሚ፣ ብራንት፣ ሳንቾን፣ ፉልክሩግን ብሸነኽ ማድሪድ ከዓ ኮርቱዋ፣ ካርቫኻል፣ ናቾ፣ ሩዲገር፣ ሜንዲ፣ ቫልቨርደ፣ ክሩዝ፣ ካማቪንጋ፣ ቤሊንግሃም፣ ሮድሪጎን ቪንሺዩስ ጁኒየርን ካብ ምፍላም ጸወታ ክስለፉ ግምታት ኣሎ። ኣሰልጣኒ ቦሩሲያ ዶርትሙንድ ኤዲን ተርዚች ንዕድል ጋንትኡ ዳርጋ ሕልማዊ ነገር እዩ። ናብ ጸወታ ፍጻሜ ክንበጽሕ ዝግባአና መስለኒ ንኽንዕወት ዝበረኸ ግምት ከም ዘይወሃበና ፈልጤ እቲ ግጥም ኣመና ከቢድ ክኸውን እዩ። እዚ ይኹን ዳ እምበር እታ ጸወታ ካልኣይ እግሪ ዘይብላ ንጽልቲ ሓንቲ እያ። ኣብ ከምዚ ዝበለ ኩነታት ድማ ዘይከኣል ነገር የለን። ቅድሚ ሕጂ ብስራሕና ኣረጋጊጽናዮ ስለ ዝኾንና ናይዚ ከምዚ ዝኣመሰለ ኣጋጣሚ ቀዳሞት ምስክር ንሕና ኢና ብምባል ገሊጹን ንማድሪድ ከሰንብድዋ ዝለዓለ ተኽእሎ ከም ዘለዎምን ሓቢሩ። ካርሎ አንቸሎቲ ብሸነኹ ኣብዚ ዓመተ ስፖርት ብጀካቶም ተሃሪሞም ነዊሕ እዋን ኮፍ ዝበሉ ብዙሓት ተሃስየሙናን ብዙሓት ጸገማት ኣጓኒፎሙናን እዮም። ኒቪንሺዮስ ጁኒየር፣ ቤሊንግሃምን ካልኦትን ቀሊል ንዘይኮነ እዋናት ብማህረምቲ ከሲርናዮም ኢና። ብዛዕባ እዚ ጸገማትና ዝተዛረበ ሰብ ግን ኣይነበረን። ኣብዛ ጋንታ ብሉጽ ክእለትን ብሉጽ ባህርያትን ዝውንኑ ተጻወት ኣለውና። ኣብ ናይ ምስልጣን ዘመነይ እቶም ዝበለጹ ጉጅለዮም ኢለ ይኣምን። ኣብዚ ንኽበጽሑ ብዙሕ ሓልይኾም እዮም ብምባል ክለቡ ዋላ እውን ኣብ እዋን ጸገም እንተኾነ ከም ዘይትጸዓድ ብምሕባር ብብቕዓታ ከም ዝተኣማመን ኣረጋጊጹ። ክኢላታት ተንተንቲ ኩዕሶ እግሪ በብወገኖም ክልቲአን ጋንታታት ንዘለዎን ዕድል ምዕዋት ኣብ ዝገልጹሉ ዘለዉ እዋን ድማ ማቴራስ ሮተርስ ዝተባሃለ ክኢላ ዶርትሙንድ ንኽትዕወት ዝተሓተ ግምት ተዋሂብዋ ስለ ዘሎ ሃንደበታዊ ትጽቢት ዘይተነብረሉ ውጽኢት ንኽትሓፍዝ ክሕግዛዩ። እዛ ጋንታ ዝበዝሕ ግዜ ኣብ ክሊ ሜድአን ተሓጺረንን ተኣኪበንን ዝጻወታ ክለባት ቡንደስሊጋ ክትገጥም ከላ ክትጽገም ትረአያ። በአንጻሩ ኣብ ሻምፒዮንስ ሊግ ክፉት ጸወታ ምስ ዘዘውትራ ክለባት ኣብ ትጽመደሉ ድማ ንዝረኸበቶ ምቹእን ክፉትን ዕድል ብጉቢያ ትምስምዞ። ብተወሳኺ እውን ብፍጥነት ከተጥቅዕ ከላ ዝኾነት ትኹን ጋንታ ደው ንኸተብላ ንጋዶ እዩ። ማድሪድ ሓይላ ኣብ ምክልኻል ሓጺራ ክትጻወት ዘሎ ተኽእሎ ጸቢብ ስለ ዝኾነ ድማ ንዶርትሙንድ ክምእምኣዩ ብምባል ንተኽእሎ ዓወት ናይዛ ጀርመናዊት ክለብ ይገልጾ። ግራሃም ሃንተር ዝተባህለ ካልእ ክኢላ ከዓ ዝኾነ ንታሪኽ ክልቲአን ክለባት ብመዳይ ሻምፒዮንስ ሊግ ኤውሮጳ ዝመዝን ሰብ እቲ ተኽእሎ ዓወት ብምእታዊት ዝያዳ ንማድሪድ ከም ዝህባ ርድኡ እኳ እንተኾነ እታ ጋንታ ግን ከምኡ ዘይክትሓስብ ትኽእል እያ።
ምክንያቱ እዛ ክለብ ኣብዚ ወቅቱ ውድድር አንጻር ጀርመናውያን ጋንታታት ካብ ዘቃናዓቶ 6 ግጥማት ኣብ 4-1 ኣዝዩ ጸቢብ ዝኾነ ውጽኢት ክትዕወት ከላ ኣብ ካልኦት 2 ጸወታታት ማዕረ ተፈላለያ እዚ ናይ ቀዳም ጸወታውን ብመደያት ታክቲክ ጉልበትን ኣእምሮን ተመሳሳሊ ክኸውን ግምታት ኣቦት እዩ ማድሪድ ኣብ 1983 ኣብ ኣበርዲን ተሳዒራ ዋንጫ ዝሰኣነትሉ ክስተት እንተዘይኮይኑ ብድሕሪኡ ኣብ ጸወታ ፍጻሜ ሻምፒዮንስ ሊግ ኤውሮጳ በጺሓ ዋንጫ ዝሰኣነትሉ ፍሹል ኣጋጣሚ የለን ተጻወታ ድማ ብጥበብ ዝተኻህኑ ድዮም እወ ብርግጽ ብዝያዳ ድማ ናይ ዓወት ወን ኣለዎም ብምባል ታሪኽን ዝሓሸ ብቕዓትን ምስ ጎኒ ማድሪድ ከም ዘሎ ይረድእ ነዚ ናይ ቀዳም ዓብ ግጥም መንጎኛ ኮይኑ ዝመርሖ ስሎቬናዊ ስላቭኮቪንቺች እዩ እዚ ን14 ዓመታት ኣህጉራዊ ግጥማት ዝዳነየ ወዲ 44 ዓመት ምኩር ዳኛ ኣብ 2022 ኣብ መንጎ ጀርመናዊት ክለብ ኣይንትራክት ፍራንክፉርትን ስኮትላንዳዊት ክለብ ሬንጀርስን ዝተሰለጠ ግጥም ፍጻሜ ኤውሮጳዊ ሊጉን ዝኣለዩ ቪንቺች ኣብዚ ጸወታ ብደቂ ሃገሩ ዲያኑ መስመር ቶማስ ክላንሲኒችን አንድሪያስ ኮቫቺችን ከምኡውን ፈረንሳዊ ራብዓይ ዳኛ ፍራንኮይስ ሌቴክሰርን ክሕግዝ እዩ ካልኦት ተወሰኽቲ 3 ዲያኑውን ብመዳይ ቫር ደገፎም ኩብዮም እቲ ጸወታ ቅድሚ ምጅማሩ ስሙይ ድምፃዊ ቅዲ ሙዚቃ ሮክን ዕዉት 4 ሽልማት ግራምን ኣሜሪካዊ ሌኒ ክራቪትስ ገለ ካብ ስራሓቱ ንምርኢት ብምቕራብ ነቲ ዕለት ከድምቆዩ ኣብዚ ግጥም ትዕወት ጋንታ 7.5 ኪሎግራም እትምዘን 73.5 ሰንቲሜትር ቁመት ዘለዋን ጽዋእ ከተልዕልያ ነዛ ጽዋእ ዝሃንደሰ ስዊዘርላንዳዊ ዩርግ ሽታደልማን ነዛ ውጽኢት ዕይኡ ብልጽቲ ስነ ጥበባዊ ስራሕ ዘይክትከውን ትኽእል እኳ እንተኾነት ነፍሲ ወከፍ ኣብ ኩዕሶ እግሪ ዝነጥፍ ሰብ ግን ኢዱ ከምብረላ ህርፋን ኣለዎ ብምባል ይገልጻ ኣብ ዓመተ ስፖርት 1968-69 ብዝተኣታተወ ሕጊ ሓንቲ ጋንታ ነዛ ዘዋሪት ዋንጫ ብሓፈሻ 5 ግዜ ወይ ከዓ ብምክትታል 3 ግዜ ተዳወሲዳታ ንሓዋሩያ ንብረታ ጌራ ተትርፋ ብኸምዚ ኣገባብ ድማ ሪያል ማድሪድ ኣያክስ ኣምስተርዳም ባየር ሙኒክ ኤሲ ሚላንን ሊቨርፑልን ቅድሚ ሕጂ ንዋንጫ ሻምፒዮንስ ሊግ ዋኒነን ክገብራ ክኢለንን ካብ ወቕቲ ውድድር 2008-9 ግን እቲ ሕጊ ተቐይሩ እታ መበቆላዊት ጽዋእ ምስ ማሕበር ኩዕሶ እግሪ ኤውሮጳ ወይ ከዓ ዩኤፋ ክትተርፍ ከላ ዕውቲ ጋንታ ድማ ቅዳሕናታ ከም እትወሃባ ይግበር ኣሎ ካብ ማድሪድን ዶርትሙንድን ዓወት ዝቐንዓ ጋንታ ሱፐር ካፕ ኣህጉር ኤውሮጳ ንምዕታር ረቡዕ 14 ሰነ ምስ ወናኒት ዋንጫ ኤውሮጳዊ ሊግ ዝዓመት ዝኾነት ኢጣልያዊት ክለብ ኣትላንታ ኣብ ከተማ ቫርሻው ፖላንድ ክትጻወት እያ ብወገንኩም ካብ ክልቲአን ክለባት መነን ዋንጫ ሒዛ ናብ ሃገራት ትምለስ ኢልኩም ትግምቱ ክቡራት ተኸታተልትና ንሎሚ ሰሉስ ኣሳናዲናዮ ዝነበርና ሰሙናዊ መደብ ስፖርት ተፈጺሙሎ ኣብ ዝቕጽል ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ